ሰላም ክብራት ተኻተልቲ ከም ታርእስቲ መብኩሞሎ መዓልቲ ዛዕባና ኣብ ናይ CDC Center for Disease Control ዘውፅኦ ሓድሽ ሓበሬታ ኣሎ እዚ ሓበሬታ እዚ ኸ ብዛዕባ ኢሚናይዜሽን ከምኡውን ክታበት ብቐንዱ ኸ ኣብዚ ናይ ንዕ ዝኾነ ሓበሬታ እዩ ዘለዎ ብዝተፈላለየ ብዙሓት ፈላጣት ክዛረቡ ሰሚዕኩም ኣለኹም ሎሚ ግን ኣብ ሓደ ከባቢ ቲክቶክ ሕልፍ እናበልኩ ከለኹ ዝረኣኽዎ ጽቡቕ ሓበሬታ ነይሩ ሓፍትና ብዛዕባ እዚ ዝሃበቶ መግለጽ ነይሩ ኣነ በኣሜሪካ ይቀመጥነ ሶ ብልክዕትኒ ኣሜሪካ ክፈልጦ ይክእልኒ ከምኡውን እዚ ዘውፅኣቶ ሓበሬታ ሼር በልዎ ስለ ዝበለት ብዙሓት ሰባት ከዓ ብዛዕባ እዚ ሓበሬታ ክትፈልጡ ይግባኣኩም ስለ ዝበልኩ ብዛዕባ ኢሚናይዜሽን ከምቲ ፍሉጥ ቅድም ናዋላ ብንእሰይ ከለኹ ዝወሰድኩ ኢሚናይዜሽን ናይ ክታበት ከም ደሎ ንፈልጥ ውሑድ ይግን ነይሩ ብዝሒ ማለት እዩ ኣብዚ ሕጂ ሰዓት ክንደይ ይደሉ ኢሚናይዜሽን ናይ ክንደይ ዓይነት ክታበት እዩ ሰብ ዝወስድ ኣሎ ብልክዕ ከ እንታይ ሰዓቢነት ኣለዎ ብዛዕባ ሕጂ ኣስፋሕ ሓቢላ ዝገለጸቶ ቪድዮ ኣሎ ጠቃሚ ኮይኑ ስለ ዝረኸብኮ ኣነ ተማሂረ ንስኻትኩም ከዓ ክትመሃሩ ስለ ዝደለኹ ኣብዚያ ኣስዕባ ኣቢለ ከቕርበ ሰናይ ምክታል ኣገዳሲ እዋናዊ ሓበሬታ ካብ CDC ናይ ኣሜሪካ CDC ኣብዚ ሕጂ ግዜ እዚ ኖቨምበር 19 ቅድሚ 2 መዓልቲ ማለት እዩ እቲ ናቶም ዌብሳይት ኣፕዴት ገይሮም ኣለዉ ወይ ቀይሮም ኣለዉ ካብቲ ናይ ቀደም ዝነበረ እቲ ናይ ኢንፎርሜሽን ብዛዕባ ክታበትን ብዛዕባ ናይ ኦቲዝምን ናቱ ኣብ መንጉኡ ዘሎ ርክብን ቀይሮሞ ኣለዉ እዚ ከዓ ንዓና ከም ሕብረተሰብ ብኸመይ ክንጥቀመሉ ከም ንኽእል ኣይናይ ሓድሽ ኣይናይ ዘይሓድሽ ከመይ ጌርና ኸነዚ ኢንፎርሜሽን ሂቦምና ዘለዉ ክንጥቀመሉ ከም ንኽእል ኣብዚኣ ክነግረኩም እየ ማለት እዩ ሕቶ እንድሕር ኣሎ ሕቶትኒ እቲ ሓድሽ ነገር እንታይ ኣብቲ ናይ ቅድም ዌብሳይት ናይ CDC ዌብሳይት ክታበት ኦቲዝም ኣይስዕብን እዩ 4 ነጥቢ ተወዲኣ ነይራ ማለት እዩ ኣብዚ ሕጂ ግዜ ዝደሎ ግን ነታ vaccines don't cause autism asterisk ገሮም ኣየልገስዋን ግን asterisk ገሮም እንታይ ኢሎም ኣለዉ vaccine autism ኣይመጽእን እዩ ክንብል ኣይንኽእልና ስለምንታይ 100% ተጸኒዑ scientifically ተጸኒዑ proof ወይ መርኣይ ስለዘየለ ተዲኩም vaccine autism ኣይመጽእን እዩ ወይ ኣይስዕብን እዩ ክንብል ኣይንኽእልን ኢና ንምንታይ 100% መጽናዕቲ scientifically መጽናዕቲ ዝተገበረ ስለዘየለ ከምኡ ክንብል ኣይንኽእልን ኢና evidence based ኣይኮነን እዚ ግን ከምኡ ኢልና እውን vaccine ወይ ክታበት 100% autism የምጽእ ወይ ይስዕብ እውን ክንብል ኣይንኽእልን ኢና ሳይንቲፊካዊ መጽናዕቲ ንብዙሓት ሰባት ወኪሉ vaccine ወይ ክታበት ናብ autism የምጽእ ወይ ከዓ የስዕብ ዝብል scientifically evidence ስለዘየለ ከምኡ ክንብል እውን ኣይንኽእልን ኢና ግን ካልኣይ ግን ዝኸውን ደሎ ቁርብ ንእሽተይ studies ርክብ ከም ዘለዎ ስለ ዘርእዩ እቲ ናይ ቅድም scientifically studies ነበረውን ብCDC ናይ ኣሜሪካ ተዓቢጡ ስለ ዝነበረ ንዕኡ ከነውፅኦ ኢና ሕጂ ንዕኡ ከነውፅኦ ኢና ተዓቢጡ ዝነበረ ኦኬ ከምኡ ኢልና እውን ንምርግጋጽ 100% ንኸነረጋግጽ መጽናዕቲ ባዕልና ንገብር ኣለና ንብዙሕ ዝውክል መጽናዕቲ ንገብር ኣለና ብርግጸኛ መጺና scientifically vaccine autism የስዕብ ድዩ ኣይስዕብን እዩ ክንፈልጥ ምእንቲ ወይ ከዓኒ biologically ወይ ብgenetic ኣሎ ድዩ እንታይ እቲ ንዑ ዘተሓሕዝ ዘሎ ክንፈልጥ ሲ ሕጂ ዓብይ መጽናዕቲ ንገብር ኣለና ምስ ወዳእና እውን ክንነግረኩም ኢና 4 ነጥቢ ተወዲኣ ካልእ ኣብኡ ዘይነበረ ወሲኾምሉ ዘለዉ እንታይ እዩ ካብ 1980 ጀሚሩ እቲ ኣወሃህባ ክታበት ናይ CDC schedule ከም ዝበዝሐ ይዘርኤና ማለት እዩ 1980s
ንوهابو ዝነበርና ዓቐን ወይ እቲ ብዝሒ ናይ ክታበት ማለት እዩ ሽዑ ንوهابو ዝነበርናን ኣብዚ ሕጂ ግዜ እዚ ደቅና ዝوهابዎ ዘለውን ብጣዕሚ ልዕሊ እፅፊ ከም ዝኾነ የርእየና ማለት እዩ እዚ እውን ጽልዋ ከም ዘለዎ ኣው ይነግሩና ማለት እዩ ብዙሕ ሳይንቲፊክሊ ስታዲዝ ተራእዩን ኣው ገሊጾም ኣለዉ ኣው ቢሎም ኣለዉ ማለት እዩ እዚ ሓድሽ ነገር ቀድሚ ሕጂ ኣው ኣይነበረን ማለት እዩ ስለዚ እዚ እውን ባዕለና ከድና ክንሪኦ ዘለና እዩ كتابة autism يمتصيو ميت خميتي كنبل عين خلنينا مصنعت سلا زيله كم زبل evidence based كم اول كتابة autism اي متصنيو كنبل ون عين خلنينا ميت خميتي مصنعت سلا زيله سلا زي عدك عبيت انتي كنبل علينا مالتي انتي كنقبر علينا مالتي وين انتي زري حنت ترئيزيا جزء تغيره خمزلو إزرقنا أتي information نعي حدش كم ده يكون نجيركم حدش information زي كونس حدش جزء كم دمت إزرقنا زي جزءونيك إيارو إذا حدش administration لازمت إذا جزء تغيرون TDC تغيرون نريو لنا مالتي أبزناتنا كفل زمن أبزناتنا عدمة مالتي جنزن تهرئنا صباح نجهون كالي administration مسمت أون لك كم زناي abortion زجبروه لك كم زناي gay marriage كلا زجبروه مالتي حجون نزون كأيار الوقت مالتي كالي administration ده حرمتي democracy ده حرمتي تأش مالتي نزون كأيروه هم دخانو يرئنا اللوز مالتي سلازي أما نجستي زي كونه أبتعشم زي كنا خنبلو لنا أبزا حجي جزازية أب نفسخا أب صدرخا أب قلعتكا أب حبرة سبكا مفلات موكاس بتعمي كدلينا إمالتي كم تمالز بلاكم زنوركو إذا لما عنتي رأيه أرأخوان جن كل تمالز بلاكم نوركو أبزا كم زلو ترى إمالتي سلمتاي أبدك أنا أب نفسنا كنا توكر لنا انت إذا قد أنا انت عينت genetic variants علنا دك أنا كتصاورو يخلو ديم زعما ديتاكس كنزارب كلنا نزن مالتي إذا بتعمي كلنا كم حبرة سبك سلمتاي أبانا زبزح زلو تمالي تزاربنا لنا أبتي لايف مالتي حتى تلخ أن حتت كم زاجرنا نسجر رازا جزء نمنتاي again كل جزء حدش منجز تخمت خلو حدش تعشم كلوت واسي يخلو يصير إن زلو مالتي نعاي الساعة إن دلامبر إذا كله information أو زلسي كلمة حجي ليو تتصرف له تعبيل له مالتي سلزي أبزي أخذ لكم زلي نتأنك حجون بزح confusing بزح حنفشفش كأتي إذا مالتي بزح حنفشفش كأتيو politikawi ነገሩን ኣቲ ወስለ ዘሎ ብዙሕ ሕንፍሽፍሽ ይካቱ ማለት ኣብዚ ናይ scientific community ብዙሕ ሕንፍሽፍሽ ያትሎ ኣብዚ ናይ ሕክምናዊ community ብዙሕ ሕንፍሽፍሽ ያትሎ ኣብ ትምህርቲ ኣብ ስድራ ቤት ኣብ ኩሉ ማለት እዩ ስለዚ ነዛ ግዜ እዚኣ ባዕልኻ ኣጽኒዕካ ርኢኻ ተሓላፍነትካ ናትካ ኣድሓነት ኣይተውጊ ኢላሃኒ ኣድሓነት ኣውጊ ኢላትኒ ዘይኮነ ኩሉ ግዜ እዚኣ ዝብለኩም ባዕልኹም ርኢኹም እቲ ሓላፍነት ናይ ነብስኹም ናይ ደቅኹም ባዕልኻ ምስካም ያ ማለት እዩ እዚኣ I hope ተረዲእኩም ኣሎ ሕቶ እንድሕራሎ ሕቶትኒ ብሓንሳብ ኮይና ክንሪኣ እዚኣ ማለት እዩ alright ciao መቸም ክብራት ተኻተልቲ በዚ ድሰማዕኩሞ ሓበሬታ ዓይኩም ክትኮኑ ባዕል ሙሉእ ተስፋየ ዝኾነ ሕቶን ርኢቶን ኩልኩም ንብርሶ ዝኾነ ኣብ ኮመንት ሴክሽን ነዚ ይመስለና ያልኩም ክትጽሕፉ ካጽብየኩም ብዛዕባ ሕክምና ዶክተር ሻሮን ኣብ ዝተፋለየ እዋናት ዝተፋለየ ሓበሬታ ትህብያ أب أون يعني يوكسي بزعبا زي أحداش حبرتان دوات فيديو آخر نيرة سأزب استخالك دكتور شارون ناب متانك بس إحنا بقون شير بولو مناتو مبرغة بالناس لزدلي كم دكتور متانك تحبرتا بدكتور بمهورك متسكا خلو تبق سزخونه بزخونه سناي معالتي ورنا هاي ساننا